ርእሶም ከም ተጻሕፈ፣ ሎሚ ኩለንትናና በቲ ቃል ሓቂ ይቀደስ፣ ከናፍርና ይቀደስ፣ መዛግብ ልብና ይቀደስ። እግዚኣብሔር ሎሚ ምኽንያት ንምትሳእ፣ ብቓል ጥበብ ብምዝራብና ምኽንያት ንምድሓን፣ ምኽንያት ንምትሳእ እምበር ምኽንያት ንምዕንቃፍ ከይንኸውን እግዚኣብሔር ሎሚ ክትረድኣና ንጽሊ ኣለና። ሎሚ ርድኣኒ እግዚኣብሔር፣ ቃል ጥበብ ኣባይ ይረኸብ እግዚኣብሔር፣ ትምህርቲ ለውሃት ኣባና ይረኸብ እግዚኣብሔር። ኣቦ በጃኻ ሎሚ ርድኣና። ከይንፈርድ፣ ነቶም ኣብ ጸልማት ደለዉ እናደንገጽኩምሎም እዩ ዝብል ቃል እግዚኣብሔር። ኣሕዋተይ፣ ትማሊ ንሕና እውን ከምኡ ስለ ዝነበርና፣ ጎይታ፣ ኣብዚ ዝተሓተ ዝወረደ ሓሳብ ከይንርከብ እግዚኣብሔር ኣቦ፣ እናደንገጽናሎም፣ ነቲ ጽዩቕ፣ ነቲ ጽዩፍ ዝኾነ ነገር ግን እናተጠንቀቕና፣ እናጸየናዮ፣ ግን እግዚኣብሔር በቲ እስኻ ዘፍቀርካና ፍቕሪ እናፍቀርና ቃል ጥበብ ካባና ክወጽእ እግዚኣብሔር ሎሚ ክትረድኣና ንጽሊ ኣለና። ጎይታ ሎሚ ክትረድኣና ንጽሊ ኣለና። ኣሕዋተይ፣ ንጸሊ በዚ ነገር እዚ። ንሕና ንሓደ ነገር ኢና ኣብዚ ምድሪ ዘለና። በቃ፣ ከምቲ ጎይታ ንሓደ ምኽንያት፣ ንምኽንያት ምድሓን ዝመጸ፣ ንሕና ድማ ብርሃንና ኣብቶም ዘይበርሀ፣ ኣብቶም ጸልማት ከይድና ንኸነብርህ እዩ። ግን ጎይታ ክረድኣና፣ እንጥቀመሉ ቃላት እግዚኣብሔር ክረድኣና፣ ብጥበብ ከነውጽኦ። ምኽንያት ምዕንቃፍ ደይኮነስ፣ በቃ ኣብ ውሽጦምሲ ክነድድ። ለካ እንዶ ክዛረብ ከሎሲ ብቓል ጥበብ ዝወጸ ኣብ ልቢ ሰብ፣ ሰብ ኤማሁስ ንፈልጦም ኢና እቲ ታሪኽ ኩሉ። ጎይታ ክዛረቦም ከሎስ ልቦም እዩ ዝነዶም ነይሩ። ምኽንያት ምምላስ እዩ ኮይንዎም። እቲ ክዛረብ ከሎ ጎይታ ቃል ጥበብ ይጥቀም ስለ ዝነበረ፣ በቃ ምኽንያት ምምላስ የለን፣ ተስፋ ዝገበርናሉ የለን ኢሎም እናኸዱ፣ ምኽንያት ምምላስ ግን ኮይንዎም ጎይታ ቃል ጥበብ ተጠቂሙ። ሃሌሉያ። እቲ ጎይታ ጥበብ ዝኾነ ጎይታ፣ ሃሌሉያ። ሎሚ ኣሕዋተይ ከምኡ ክገብረና እግዚኣብሔር ንጸሊ። ኣብቶም ብርሃን ዘይብሎም፣ በቃ ብብዙሕ ነገር ጸልማት ዝኸበቦም፣ ጎይታ ሓንቲ ቃል ጥበብ ዘውጻናያ ምኽንያት ምድሓን ክትኮኖም፣ ምኽንያት ምምላስ ክትኮኖም። ለካ እንዶ ክትዛረብ ከላ ልበይ እኮ ነደኒ ነይሩ ክብሎም። ለካ እንዶ ንምድሓነይ፣ ሃሌሉያ። ትምህርቲ ለውሃት ኣባይ ክርከብ ጎይታ ሎሚ ዝጽሊ ኣለኹ ንበሎም። ኣሕዋተይ፣ ሎሚ እዚ እዩ ተሳኢንና ደሎ። በቃ ንፈርድ፣ ትማሊ ከምኡ ከም ዘይነበርና ብዝወደቑ ንምካሕ። ቧ፣ ኣነ እኳ ከምዚ እየ፣ ደቀይ እኳ ከምዚ እዮም፣ ናተይ እኳ ከምዚ እዩ፣ ኣነ ብኸምዚ እንዴ። ኖ። በቃ ጎይታ ካብዚ ነገር እዚ ይፈውሰና ኣሕዋተይ፣ ሎሚ ይፈውሰና። ደንገጽቲ፣ ጎይታ እኮ ምስ ረኣዮም ደንገጸሎም እዩ ዝብል ቃል እግዚኣብሔር። በቃ ካባይ ተምሃሩ ኸኣ ኢልና ጎይታ፣ ሃሌሉያ። ክንድንግጽ፣ ነቶም ብርሃን ዘይበርሃሎም ክንድንግጽ፣ ብድንጋጸ ጎይታ ሓንቲ ቃል ጥበብ ዘውጻኽዋ ምኽንያት ምድሓን ክትከውን። ንዝደኸመ ሓወይ እግዚኣብሔር ኣቦ፣ ዋይ ኣማኒ ከለኻ ንስኻ ኣብ ከምዚ ዋይ ዘይኮነ፣ ኖ፣ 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 እግዚኣብሔር ሕጂ እውን ሰናይ እዩ። ቃል ጥበብ ተጠቂምና ምኽንያት ምትሳእ ንሓውና ክንከውን፣ ምኽንያት ምትሳእ ንሓፍትና ክንከውን። ጎይታ ሎሚ ከምዚ ይጠቀመልና ኣሕዋተይ። ትምህርቲ ለውሃት ይረኸብ ኣባና። ትምህርቲ ጥበብ፣ ቃል ጥበብ ኣባና ይረኸብ እግዚኣብሔር። ጎይታ እዚ ደሊ ኣለኹ ንበሎ። እዚ ደሊ ኣለኹ እግዚኣብሔር። ቃል ጥበብ ኣባይ ክህሉ እግዚኣብሔር። ክምልስ ከለኹ ብጥበብ ክምልስ እግዚኣብሔር። ክነብር ከለኹ በቃ በቲ ናትካ መንፈስ ክነብር። ኣብ ስርሐይ፣ መሳርሕተይ፣ እቶም ንዓኻ ዘይፈልጡ፣ ኣብ ቅድሚ እቶም ንኣምላኽ ዘይፈልጡ ሰናይ ነገር ግበሩ። ሽዑ ነቲ ኣብ ሰማይ ዘሎ ኣምላኽኩምሲ ከመስግንዎ እዩ ዝብል ቃል እግዚኣብሔር። ጎይታ ብጥበብ እጋርና ክንመላለስ፣ በቃ ቅድስና ኣብ ዘይብሉ ከይንርከብ፣ ጎይታ ንእጋርና ክሕዘን ብሽም የሱስ ክርስቶስ ሎሚ እዚ ንጽሊ ኣለና። ጎይታ ትምህርቲ ለውሃት ክርከብ ኣባና ብሽም የሱስ ንጽሊ ኣለና። ይረኸብ፣ ይረኸብ ትምህርቲ እግዚኣብሔር፣ ትምህርቲ ናይ ምድሓን፣ ትምህርቲ ለውሃት ኣብ ልሳና ኢሉ በቃ። ኩሉ ግዜ እኳ እያ በቃ። ኩላትና ንፈልጦ ኢና ምሳሌ ምዕራፍ 31። ብጣዕሚ ትገርም። እንታይ ኢሉ? ኣፋ ብጥበብ ትኸፍት፣ ትምህርቲ ለውሃት ድማ ኣብ ልሳና እዩ ኢሉ። በቃ ለዋህ፣ በቃ ኣነ ለዋህ እየ፣ ኣነ ትሑት እየ፣ ኣነ በቃ ፈቃር እየ፣ ካባይ ተምሃሩ ኢልና። ጎይታ ሎሚ መጺና ኣለና ካባኻ ክንምሃር። ኣቦ ብሽም የሱስ ክርስቶስ ልብና ሎሚ ክትትንክፍ ንጽሊ ኣለና። ከናፍር ነፍሲ ወከፍና ክትትንክፍ ንጽሊ ኣለና። ብሽም የሱስ ክርስቶስ እግዚኣብሔር ሆይ ንጽሊ ድማ ኣለና። ንዲያብሎስ ተጻረርዎ፣ ንሱ ድማ ካባኻትኩም ክሃድም እዩ ጽሑፍ እዩ። ብሽም የሱስ ክርስቶስ ኩሉ ናይ ዲያብሎስ ኣሰራርሓ ከጋግየና ዝመጽእ፣ በቃ ካብቲ ቃል ሓቂ ከዘንብለና ዝመጽእ ኩሉ ናይ ጸልማት ሓይሊ ብሽም የሱስ ክርስቶስ ነውድቆ ኣለና። ብሽም የሱስ ክርስቶስ ነውድቆ ኣለና። ካብ ኣምላኽ ዘይኮነ ኩሉ ብሽም የሱስ ክርስቶስ ይውደቕ፣ ይውደቕ በጌታ በኢየሱስ ስም፣ ይውደቕ በጌታ በኢየሱስ ስም፣ ይውደቕ በጌታ በኢየሱስ ስም። ከናፍርና ከበላሹ ዝመጽእ፣ ዘይተደልየ ወረ ዝቐብል፣ ዘይተደልየ ሓሳብ ከምልስ ዝደሊ ኩሉ ናይ ጸልማት ሓይሊ፣ ናባና ዝውርወር ዘበለ፣ ዘይናይ ኣምላኽ ዘበለ ኩሉ ብሽም የሱስ ክርስቶስ ነውድቆ ኣለና። ነውድቆ ኣለና ብስልጣን ወዲ ኣምላኽ። ኩሉ ናይ ጸልማት ኣሰራርሓ ነውድቆ ኣለና። ናባና ዝውርወር፣ ክዕንቅፉና ብሽም የሱስ ዝዘርግሕዎ ኣግማዳት ኩሉ ብሽም የሱስ ንበጣጥሶ ኣለና። ይበንጠስ በጌታ በኢየሱስ ስም። ኣግማዳት ሲኦል ኩሉ ይበተኽ በጌታ በኢየሱስ ስም። ንቅዱሳን ክሕንኩልሉ ዝተዘርግሐ ኣግማድ ኩሉ ብስም የሱስ ክርስቶስ ንበታትኾ ኣለና። ኣምላኼ፣ ህዝብኻ ግን ብቅድስና ይፈለጥ። ህዝብኻ ግን እግዚኣብሔር ኣምላኼ ብሽም የሱስ ብቓል ጥበብ ይፈለጥ። ህዝብኻ ግን እግዚኣብሔር ብትምህርቲ ለውሃት ይፈለጥ። ኣቦ፣ ብርሃንና ይድመቕ እግዚኣብሔር፣ ብርሃንና ይድመቕ እግዚኣብሔር። ጨውና ኣብቶም ጨው ዘይብሎም ከይዱ ይመቅር በኢየሱስ ስም። ክንዛረብ ከለና ልቦም ይንደዶም። እግዚኣብሔር ካብቲ ናትካ ሓይሊ ቃል ዝተለዓለ ልቦም ይንደዶም። ሃሌሉያ። ምኽንያት ምድሓን ግበረና ጎይታ። ምኽንያት ምውጻእ ሓራ ግበረና። ምኽንያት ፈውሲ ግበረና እግዚኣብሔር። ምኽንያት ዕርቂ ግበረና እግዚኣብሔር። ገበርቲ ሰናይ፣ ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። ሃሌሉያ። ኣብታ ናይ ኣምሓርኛ ደስ ትብለኒ እንታይ ይብል? የሚያስታርቁ የእግዚአብሔር ልጆች ይባላሉና ብፁዓን ናቸው። የሚያስታርቁ። ሃሌሉያ። ትምህርቲ ዕርቂ ዘለዎ፣ ናይ ጥበብ፣ ናይ ዕርቂ መንፈስ ዘለዎ ጎይታ ሎሚ እዚ ንደሊ ኣለና። ከም ህዝቢ እዚ ንደሊ ኣለና ጎይታ። ጎይታ ትሑት ልቢ እግዚኣብሔር፣ ናይ ዕርቂ መንፈስ፣ ናይ ጥበብ መንፈስ፣ ኣቦ ትምህርቲ ለውሃት ዘለዎ። ሃሌሉያ። ጎይታ ንባርኸካ ኣለና። ክብሪ ንሽምካ ይኹን። ሃሌሉያ። ጎይታ ስለ ዝተንከፍካና፣ ኣቦ ካባይ ተምሃሩ ኢልካ ስለ ዝመሃርካና፣ ከም ቃልካ እግዚኣብሔር ስለ ዝቐደስካና፣ እግዚኣብሔር ከናፍርና ቀፊር ስለ ዝገበርካሉ፣ ጎይታ ንባርኸካ ኣለና። ኣቦ ዘለኣለም ክብሪ ንዓኻ ይኹን ንብል ኣለና። ሃሌሉያ። ኣምላኽ ይመስገን። ምስዘን ዘለዋና ሒደት ደቓይቕ ኣምላኽ ይመስገን። እስኪ ስለ ደቅና ድማ ክንጽሊ ኢና። ኣምላኽ ይመስገን። ሃሌሉያ። ሓደ ነገር ክንባርኾም ኢና እግዚኣብሔር በዚ ዝጸንዓና መንፈስ ኮይና። ኣምላኽ ይመስገን። ንኹሎም መንእሰያት፣ ኩሎም እቶም ያንግ ኣዳልት ዘለዉ ደቅና ኩሎም እግዚኣብሔር ይመስገን። ሃሌሉያ። ኣብ በዓል ዳንኤል ዝነበረ መንፈስ ኣብኦም ክኸውን ክንጽሊ ኢና። ሃሌሉያ። ኣብ መጽሓፍ ዳንኤል ከምዚ ዝብል ቃል ኣሎ። ሽዑ ንዳንኤል ኣብ ቅድሚ ንጉስ ኣምጽእዎ። እቲ ንጉስ ከኣ ንዳንኤል እቲ፣ ሃሌሉያ፣ ምዕራፍ 14 እየ ደልያ፣ እሳ ከንብባ እየ። ኣምላኽ ይመስገን። እቲ ንጉስ እንታይ ኢልዎ? ኣነ ብዛዕባኻ መንፈስ ኣማልኽቲ ከም ዘሎካ፣ ብርሃንን ምስትውዓልን ብሉጽ ጥበብን ድማ ከም እተረኸበካ ሰማዕኩ ኢሉ። እንታይ ኢሉ? እግዚኣብሔር ይመስገን። ብርሃንን ምስትውዓልን ብሉጽ ጥበብን ኢልዎ። ሃሌሉያ። ብርሃንን ምስትውዓልን ሎሚ በዚ እስኪ ንባርኮም። ሃሌሉያ። ብርሃን ይኹን ህይወቶም። ሃሌሉያ። ሰይጣን ብብዙሕ ነገር ናብ መገዶም ንእስነቶም ከጸልምቶ እኳ እንተደለየ፣ ሎሚ ግን ናይ እግዚኣብሔር ብርሃን፣ ሃሌሉያ፣ ኣብ ዙርያኦም ከብርህ። ሃሌሉያ። ብሽም የሱስ ክርስቶስ በዚ ንባርኾም ኣለና። እንታይ ኢልዎ? ምስትውዓልን ብሉጽ ጥበብን፣ ምስትውዓልን ብሉጽ ጥበብን ድማ ከም ተረኸ